ለዓለሙ ለዓለመ ዓለም። ነአኵተከ ዘይንሴብሐከ ንባርከከ ዘይንትአመነከ ንስእለከ ዘይናስተበቍዐከ ንገንነከ ዘይንትቀነይ ለስምከ ቅዱስ እሰግድ ለከ ወዘለከ ይሰገድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ጾምና፣ ጸሎትና፣ ሱባኤና ድማ ብሰላም ኣጀሚርካ ብሰላም ኣፈጽመና። ኣብ ፍጻሜ ድማ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ጾምን ጸሎትን ሱባኤን ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ቅዱስ እግዚኣብሔር ኣምላኽና ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ብዓይኒ ምሕረትካ ጠምተልና። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ኣብ መከራ ኣብ ሽግር ዘለዉ ድማ መስተርሆ ፍጠረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዙሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር፣ ኩሉ እትሕዝ ኣቦ ንጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ኦ መፍቀሪ ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዉን ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ፣ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸሪ ብስምዒት ኣጽርየኒ፣ ካብ በረድ ክጽዕሩ ጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። ወእግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣየበላን። ኣብ ዓብን ዘስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ወእግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ እቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ኣብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ክቕመጥ እየ። ውሉድካ ኪዳነይን ነቲ ዝምህሮን ምስክረይን እንተ ሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ኣብኡ ኣይኪርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። መዝሙር 133። እንሆ፣ ኣሕዋት ብሓደ ሓቢሮም ክነብሩስ፣ ክንደይ ሰናይን ክንደይን ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠለ ሄርሞን እዩ። ሃሌሉያ፣ ኣሜን፣ ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትናውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመይ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረክስ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍራሱ ክሳዕ መሰረታ ኣፍረስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልቢ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካውን ስለ ሳህልኻን ሓቅኻን ኢለ ከመስግኖ እየ። ኣብቲ በታ ዝጸዋዕኩላ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበራታዕካያ። ጐይታ ኵሎም ነገስታት ምድሪ፣ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት የርእዩ፣ ንዕቡይውን ካብ ርሑቕ የለልዩ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ካራ ጸላእተይ ትዝርግሕ እያ፣ የማነይቲ ኢድካውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታይ፣ ጸጋኻ ንዘለኣለም ይነብር። ተግባር ኣእዳውካ ኣይትሕደግ። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። 141. With my voice to the Lord I cried, with my voice to the Lord I made supplication. I will pour out before him my supplication, my affliction I will pour out before him. When my spirit was fainting with me, and he knew my paths in the way in which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me, and there is no one who cared for my soul. I cried upon to you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may confess your name. O Lord, the righteous, wait for me until you reward me. Hallelujah. ኣሜን። ሃሌሉያ። Praise the Lord, O my soul. I will praise the Lord in my life. I will sing praises to my God as long I exist. Do not trust in the princes, nor in the children of men, in whom there is no salvation. Their spirit shall go forth, and they shall return to their earth, and they all their thoughts shall perish. Blessed is he whose helper is the God of Jacob, whose hope is in the Lord, and his God, who made heaven and earth, the sea, and the things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down. The Lord gives wisdom to the blind, the Lord loves the righteousness. The Lord preserves the strangers, he accepts the orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Alleluia. ኣሜን። ሃሌሉያ። መዝሙር መበል 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቍል፣ ነቲ ንእንስሳን ንዝምህለሉ ጨጫዊት ኳዃተን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሄር በቶም ዝፈርሕዎ፣ ንጸጋኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሄር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት የውሕዝ። ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ሰማይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንኦ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቕሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሓይትን ግመን ቃሉ ኣተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም፣ እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እንዳበለ ባረኾ፣ "ዎ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይን ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሃ፣ "ኦ ኣምላኸይ፣ ምሓረንን ኣድሕነንን" እናበልኪ ተማሕጸኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምህረት እትልምን ኣላዪት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጌታ፣ በዛ ለይቲ እዚኣ ንዓ እሞ ብሓጢኣት ክንሓድር፣ ብሓጢኣት ብዘይ ኦ ሓጢኣት። ጌታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። የዒንቲ ኩሉ ንስኻ፣ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ወተስፋ ኩሉ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኣይትንጸገኒ። ኦ ጐይታይ፣ ንስኻ ንኣኻ በዲለ እየ እሞ፣ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ጎይታ፣ ቀጽል። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሕያው፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ነቦን ንወዱን ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ጐይታ መሓረና፣ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል፣ ኦ ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ተው ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነልናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ጐይታ መሓረና። ኦ ጐይታ መሓረና። ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። We believe in one God, God the Father, the Almighty, who created heaven and earth and all things seen and unseen. We believe in one Lord Jesus Christ, and the only begotten Son of God, begotten of the Father before all ages, Light of light, true God of true God, begotten, not created, one of essence with the Father, by whom all things were made, who for us men and for our salvation came down from heaven and was reincarnated of the Holy Spirit and the Virgin Mary and became man. And he was crucified for us under Pontius Pilate, suffered and was buried, and on the third day he rose from the dead according to the Scriptures, and ascended into the heavens, and sat at the right hand of his Father. And also he is coming again, and he is coming again in his glory to judge the living and the dead, whose kingdom has no end. Yes, we believe in the Holy Spirit, the Lord and the life-giver, who proceeds from the Father and who, with the Father and the Son, is worshipped and glorified, who spoke in the prophets, and in one holy Catholic and Apostolic Church we confess one baptism for the remissions of sins. We look for the resurrection of the dead and the life of the oncoming age. Amen. Then we worship prayers, Lord, hear us and have mercy on ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። Holy, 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 Lord of hosts. Heaven and earth are full of your glory and honor. Have mercy on us, O God the Father, the Almighty, O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, of those which we have committed wittingly, and those we have committed unwittingly, those which we have committed knowingly, and those which we have committed unknowingly, the hidden and manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. ከመ ምሕረትከ አምላክነ ወኮነ ከመ አበሳነ። በከመ ምሕረትከ አምላክነ ወኮነ ከመ አበሳነ። በከመ ምሕረትከ አምላክነ ወኮነ ከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣሜን። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝተሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናን ቁነቆ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ብሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪተ ነድ ርስነ ዓምደ ባህር ዘይተአምር ጸኒነ ድንግልና ተክልኤተ ምልኣ ስጋኪ ተከድነ ኣፍለሰኪ ወልድ ላዕሌ መካነ። አፉየ አስተንፍሰ ወልሳንየ አልሆሰስ ለክብረ ፍልሰትኪ ድንግል ሶበ አቄርብ ተውዳሴ። ማርያም ዘኮንኪ ቅድስተ ቅዱሳን መግደስ በቅድሜኪ እግዝእትየ እመ ረከብኩ ሞገስ በየማንኪ ባርክኒ ስልሰ። ሰላም ለፍልሰተ ስጋኪ ምስለ ነፍስኪ መዋቲ በተሰንዎ ኣሃቲ። ድንግል በክልኤ ማርያም ወለተ ማቲ ሐመረ ተርሴስ ዘሰሎሞን ኣንቲ እንተ አይደው ጠቢባን ወርቀ ያፌዝ ባቲ። ሰላም ለፍልሰተ ስጋኪ መካነ ፍስሓ ኑዛዜ ኀበ ኢይሬኢ ወለላ ወኢይሄሊ ወለትካዜ። ማርያም ህልውት ውስተ ልበ ኣምላክ ቅድመ ግዜ ትፍሥሕትሰ ተፈሣሕኩ በፍልሰትኪ ይእዜ ገጸ ዚአኪ እሬኢ ማእዜ። ሰላም ለፍልሰተ ስጋኪ እግዚኣብሔር ዘባረካ ወኣልዓለ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወብፅዕት ዕለተ ዋካ ይገብር በእንቲአኪ ውስተ ሰማያዊት ታሕካ ነገደ መላእክት ኣእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታሕካ ለእግዚአብሔር ጽርሐ መቅደሱ ተባሃሉ በሰማያት እለ ኪያኪ አፍለሱ። ማርያም እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀነሞስ ማርያም አፈ ወርኤ እንዘ ብርሃነ ይለብሱ ወይትዐጸቡ ሱራሄ። በዓለ ፍልሰትኪ መላእክት ሰበኩ ኩለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዐጸፊ ጸጋ ወትለብሲ ዕበየ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሓ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ። ሚመጠነ አልወዮ ወሚመጠነ አሕመሞ። በዓለ ፍልሰትኪ ማርያም ዘአምላክ ሀብቶሙ። ሰላም ለፍልሰተ ሥጋኪ እምዓለመ ኃላፌ ውስተ ዐውደ ኪሩብ ተሀሎ እንተ የዐቅብ ሱራፌ። ማርያም ስብሕት እምነ ጽጌያት ዘወርኃ ታውፊ። ናሁ ተሰጠምኩ ውስተ ባሕረ ጽልመት ጸናፊ። በሐመረ ንግሥኪ ወትረ ኪያየ የኀድፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአኤናሆን መዝራዕተ ህሉ። ማርያም ዝክርኪ ለትውልደ ትውልድ ዘይሄሉ። አምጻኢተ ምሕረት ማርያም ለኃጥኣነ ምድር ኩሉ። ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተወሐዳ ወተካፈለ ክበዳ። ለፍልሰትኪ ድንግል ለኢየሩሳሌም በዐውዳ ስኢነ ተዝካር ወአፈ ወትረ ጸዓዳ። ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ትሰድኒ ማርያም በክንፈ ዐውሎ። ለምንት አነ በፍግዓ ወጤና እንዘ ይዴግነኒ ሞት ዘይኴንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምቱክ ከመ ትኩንኒ እመ ኖርያን ደቂቅ። ተሣየጥኒ ማርያም በግብረ አሳንቺ ጽድቅ። ከመ ይሠየጣ አመ ልደተ ፍትወት ዘመደ አዕዋፍ ኀምስ ወክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ስዑር። እንተ ኬንያሃ ወገባሪሃ እግዚአብሔር። ማርያም ፍትሕኒ እማእሰረ ሞት መሪር። ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ገብር። ሰላም ለፍልሰተ ሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ኀብአ ውስቴታ። በጽላሎትኪ ክድንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘነሥአ ማሕፀንታ። ሰላም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበኀቤኪ ተዐውቱ። ለሊቀ ካህናት አሮን ማርያም ሰርጐ ትርሲቱ ስኡለ ይኩን በልብስኪ እስከ ላዕሉ ወታሕቱ። ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል እንተ ተቶስሐ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርነ እሙ። ስብሐት ለኪ ማርያም ለአብ መርዓቱ። ስብሐት ለኪ ማርያም ለወልድ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ብሰላም ኣጀሚርካ ብሰላም ድማ ኣምላኽና ፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ኣምላኽና፣ በዛ ሰዓት እዚኣ ኣድሕነና፣ ዓለም ዝሓዝካ እግዚኣብሔር ኣምላኽና ኢኻ። ኣኃዜ ዓለም እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጎይታና ኣምላኽና፣ ንኹሎም እቶም ኣምላኽነትካ ዝዕቀቡ ረድኤት መድሓኒ ካባኻ እዩ። ንባርያኻ ዳዊት ካብ እክይቲ ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶስና ካብ እግሪ ኣበናት፣ ንኣናንያን ኣዛርያን ሚሳኤልን ካብ ዝነደደተን ሓዊ ዘድሓንካዮም ንስኻ ኢኻ። እወ ጎይታና ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ኸኣ ነፍስናን ስጋናን ዕቑባ ኩን። ንኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና። ኣብ ሰማያት ትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን፣ ብሰይጣን ካብ ምስዓርን ውርደትን ውድቀትን ኣድሕነና። ብዘይ ድኻምን ትኺትን ንሓዋሩን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ክንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማም ጽድቃ ነስተውዕል፣ ሰናይ ጨና መኣዛ ብእምነት ሃበና ንኹልና። ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ፣ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ እደዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዝባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእዛዛትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንዓትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝብህርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብአ አምላክነ ወመድኃኒነ። ኦ ክርስቶስ ዘተወረከ ማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰቀልከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠመቀ መዓዝት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰረከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰረከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠመቀ በገማም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘኀረይከ ሐዋርያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአንሶሰከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአሰብከ በከላሊት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተብቍዐከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተብቍዐከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰብከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰብከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኮነከ ውፅእከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጽለሉከ ወሰለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰማዕከ በርእስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአከፍከ ስጋከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጽመምከ ሞተ በእንቲአነ። ስምዓነ አምላክነ። ለነ ወመድኃኒነ። ኦ ክርስቶስ። ኦ ዘተጠመቅከ ገብሮስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረዱከ ውስተ ዝብእ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ ዳግማይ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ጽምኡ ተኣምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ተአሲ ማርያም ቡርክት ኣንቲ ማርያም ሰማይ ተአሲ ማርያም ወቡሩክ ዘረስክኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽርዓትከ ተማኅፀነ መልአነ ሰማይ እግዚአብሔር አብ አኃዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ። ወአድኅነነ። ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ደምስስ አበሳነ ወፈኑ ሣህለከ ላዕሌነ። ውእቱ ሣህልነ። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ ይአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእ ወአምላክየ። እምኵሉ ምግባር እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። ወአምላክየ። አማኅፅን ነፍስየ። ምግባር እኩይ አድኅና ለነፍስየ። ኀበ አምላከ ምሕረት። ነፍስየ። ኀበ ንጉሠ ስብሐት። ነፍስየ። በእግዚእ ወአምላክየ። እምኵሉ ምግባረ እኩይ ኣድኅና ለነፍስየ። ንስኣሎ። ናስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን። ንናቤከ ተማኅፀነ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ዘይክል ኵሎ ወኣልቦ ዘይሰኣኖ። ንናቤከ ተማኅፀነ። እግዚኦ ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ሠርክ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ሠርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ወማእከሌነ ይትርሐቅ። ሃሌሉያ። ኀበ እግዚአብሔር ወጸሊ ቁምቲያነ ኀበ ወወሰድዎ ኀበ ሰብአ ነገሥት ረገጸ። ተንሥአ እሙታን አባ በሰላመ ርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ነሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ሠናይት ርግብ መዓዛ አቡሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት መገሥገቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀል ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚእ። ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል ክርስቶስ። ጉፋኤል መሐረነ ክርስቶስ። በእንተ ጉፋኤል መሐረነ ክርስቶስ። ጉፋኤል መሐረነ ክርስቶስ። በእንተ ጉፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ወልድኪ ሳሊ ወግፍዕነ ሳሊ ለነ ማርያም ላዕለ ሰርጎ ላዕለ ለወልድኪ ፋኖነ ኩሎ ማር ወኩሎ እግዚኦ ኃጢአተ ማርያም እግዚኦ መዓተከ። እምኔነ እግዚኦ ቀቦሙ ወኵሎሙ ለሕዝበ ክርስቲያን። እግዚኦ ኣዕርግ ምሳኻ ጐይትከ ወአማትከ ኵሎሙ። እግዚኦ ኣዕርግ ኣቡነ እንጦንዮስ። እግዚኦ ቀቦሙ ጳጳስ ቅዱስ። እግዚኦ ቀባ። እግዚኦ ቀባ። እግዚኦ ቀባ። ኣብ ምድሪ ዘሎ መዓት ኣውርደልና፣ ኣብ ኣርያም ዘሎ ምሕረት ኣውርደልና፣ ጾምና ጸሎትና ሱባኤና ድማ ተቐበለና። ብሰላም ኣጀሚርካ ብሰላም ኣፈጽመና። ኣብ ቅድሜኻ ቅቡል፣ ንስኻ እትሪኦ፣ ንስኻ እተሰምዖ፣ ሰሚዕኻ፣ ርኢኻ፣ ተቐቢልካ ድማ ኣምላኽና ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። እንሓስቦ ሓሳብካ ክኸውን፣ እንደልዮ፣ እንምነዮ፣ እንሓቶ ድማ ኩልና ኣምላኽና ነፍስና ዝጠቅም፣ መንፈስ ዘዕብየና፣ ህይወት ዝህበና፣ ኣብ የማንካ ዘቐምጠና ክኸውን ድማ ንስኻ ሓግዘና። ኣሜን። በረኸት ኣዴና ቅድስት ድንግል ማርያም ድማ ክፈለና። ኣሜን። መዓት ኣቑረልና፣ ምሕረት ኣውርደልና። ኣብዛ ሰዓት እዚኣ ኣብ ሕማም፣ ኣብ ስቓይ፣ ኣብ ሓዘን፣ ኣብ መከራ፣ ኣብ ጎዳጉዲ፣ ኣብ ጭንቂ ዘለዉ ኣለዉ ብዙሓት። ኣምላኽና ጸበብኦም ኣርሁ፣ ኣሜን። ሕማሞም ፈውስ፣ ኣሜን። ሓዘኖም ኣጸናንዕ፣ ድኻሞም ኣሐይል፣ ኣሜን። ዝወፈሩ ደሓን የእትወልና፣ ኣሜን። ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ዝሃብካና ዕድመ ድማ ኣምላኽና ንጾም ንጸሎት ንስሓ ንቁርባን ክንበቕዓሉ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎም ሃበና። ንሕና ንዝበደሉና በደልና በሳና ሕደገልና፣ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ጸልይልና ለምንልና። ሓዳና ኣለና። ወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩምን ጻድዮ ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየ ሎነ መስለኒ ወንጌል ቅዱስ። ጻድቅሰ ከመ በቀልት ይፈሪ ወብዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚኣብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ወይበዝኅ ከመ ዘግባ ዘሊባኖስ። ሊባኖስ ተኩላን ሞተዎ ውስተ ቤተ እግዚአብሔር። ሃሌሉያ። ቁሙ ወአስምዑ ወንጌሎ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእነ ወአምላክነ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅር በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። እንጸሞ፣ እንጽልዮ፣ እንማህለሎ ዘለና ኣምላኽና፣ ሱባኤና ኩሉ ድማ ተቐበለልና። ገጽካ መርኣዪ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ድማ ዘማልእ ግበረልና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ሰሚዕና ክንነብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ፣ ፍረ ጽድቂ ክንፈርየሉ ንስኻ ሓግዘና። በረኸት ኣዴና ቅድስቲ ድንግል ማርያም፣ በረኸት ኣቦታትና ሃዋርያት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ኣብ ምድሪ። ናይ ዕለት መግብና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ኣሕድገልና፣ ካብ ኩሉ ክፉእ ኣድሕነና፣ ፈተና ኣየእትወና፣ መንግስትን ሓይልን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቶ ወጽድቆ ዘአውፈየኒ አውፈይኩከሁ ዲያቆን። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኣሎጀችርየስ ኦ ጎይታ፣ ካብ ወደ መዝሙርን ሃዋርያን ቃል ንወዲ ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 4። ካብ ካብ ቁጽሪ 1 ክሳብ 9። ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ኣብ ባሕሪ ናብ ጃልባ ኣትዩ ክሳዕ ዝቕመጥ፣ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸኣ ኣብ ጥቓ ባሕሪ ኣብ ምድሪ ነበረ። ብብዙሕ ምስላታት ድማ መሃሮም፣ በቲ ምህርኡ ኸኣ በሎም፣ ስምዑ፣ እንሆ ዘራኢ ክዘርእ ወፈረ። ኮነ ኸኣ ክዘርእ ከሎ፣ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዕኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚዩቕ ሓመድ ስለ ዘይብሉ፣ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐት ግና ሃጒጉ፣ ሱር ስለ ዘይብሉ እውን ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ከኣ ዓብዩ ሓነቖ፣ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረ ኸኣ ሃበ። ገሊኡ 30፣ ገሊኡ 60፣ ገሊኡ ኸኣ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ። እትሰምዕ እዝኒ ዘላቶ እስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግ ምሥዋዕ ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተወልደ እማርያም። እምቅድስት ድንግል ትስሐቀነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተሰቅለ በሊባኖስ። በተሰቅለ መስቀል ትስሐቀነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አበሳነ ስእለት። አብ በስብሐት ውስተ ሰማያት። ኣብጽሓከነ እግዚኦ። ስብሐት ለአብ፣ ስብሐት ወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ዓለም አሜን፣ አሜን፣ አሜን። ለይኩን፣ ለይኩን ቅዱስ ሥሉስ እግዚአብሔር ወአብ ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኮትዎ ለአምላክነ። ርቱዕ ይለው። ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ከኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሰለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ኮነ መርሃ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኄዝ ለዓለመ ዓለም። ኣሜን። ለዘአንቅሀነ እምክቡድ ንዋም ድልዎ ሰላም። ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ኣሜን። ትሰምዕ ስለ ዝኾንካ ኢና ንልምነካ፣ ንጽውዓካ ዘለና ኣምላኽና። ጾምና፣ ጸሎትና ድማ ኣብ ቅድሜኻ ቅቡል ኮይኑ፣ ኣሜን። መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። ኣምላኽና፣ እንሓስቦ ከም ሓሳብካ፣ እንደልዮ ሰማያዊ፣ እንሓቶ ድማ ዘለኣለማዊ ክኸውን ንስኻ ሓግዘና። ኣሜን። በረኸት ኣዴና ቅድስት ድንግል ማርያም ክፈለና። ናይ ኣቦታትና ሃዋርያት በረኸቶም ረድኤቶም ድማ ኣካፍለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሰርየልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ናብዚ ቅዱስ ጉባኤ ብደሓነ ሰላም ኣብጺሑ፣ በዚ ቅዱስ ኣገልግሎት ክንራኸብ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ በዚ ቅዱስ ዕለት እዚ ናይዚ ጉባኤ፣ ናይዚ ቅዱስ ኣገልግሎት ተሳተፍቲ ንምዃን ግዜኹምን ስራሕኩምን ኣወሃሂድኩም ኣብ ዙርያ መቕደሱ ክትመጹ ንዝኸኣልኩም እንኳዕ ደሓን መጻኹም ትብል ቅድስቲ ቤተ ክርስቲያን። እቶም ብስራሕ ምኽንያት፣ ብጸገም ምኽንያት፣ ብመጓዓዝያ ምኽንያት፣ ብራሕቒ ቦታ ምኽንያት ክትመጹ ዘይከኣልኩም እሞ፣ ኣብ ዘዘለኹሞ ኾንኩም ከኣ ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። እቶም ክንመጽእ እንዳኸኣልና፣ ግዜ እናሃለወና፣ ዓቕሚ እናሃለወና፣ ብትህኪት ተኣሲርና ክንመጽእ ዘይከኣልና ኸኣ እግዚኣብሔር እቲ ናይ ትህኪት ገመድ እግዚኣብሔር ይብተኸልና። ከመይ ሃካይ ኣይጸድቕን እዩ፣ ሃካይ ኣይከብርን እዩ፣ ሃካይ ኣይማሙቕን እዩ፣ ሃካይ ኣብ ዝደለዮ ኣይበጽሕን እዩ። እቶም ብሸለልትነት ምኽንያት ዘይንመጽእ ዘለና ኸኣ እግዚኣብሔር ንሸለልትነት ኣርሒቑ ናብ ምስትውዓል ይቐይረና። ከመይ እቲ ንዕዮ እግዚኣብሔር ብሸለልትነት ዝዓዪ ርጉም ይኹን ይብል። እግዚኣብሔር ኣብ ዕዮኡ ኣብ ቃሉ ሸለል ክንብል እግዚኣብሔር ኣይደልን እዩ። እቶም ብኽብሪ ናብቲ መርዓት ገንሸል ዝተዓደሙ ሸለል ኢሎም፣ ገሊኦም ናብ ንግዶም፣ ገሊኦም ናብ ግርሆኦም፣ ገሊኦም ናብ ጥሪቶም ከዱ እዩ ዝብል። ስለዚ ቃል ኣምላኽ ግን ብኣፍ ነቢይ ገይሩ እንታይ ኢሉ? እቲ ንዕዮ እግዚኣብሔር ሸለል ዝብል ርጉም ይኹን ኢሉ። ካብዚ መርገም እዚ እግዚኣብሔር ይሰውረና። ቅድስቲ ቤተ ክርስቲያን ናብ ሰዓት 6 ዝለወጥሉ ነዚ ኣገልግሎት እዚ ኣቦታት ናብዚ ካብ ሰዓት 3 ናብዚ ዝቐየሩሉ ምኽንያት ህዝቢ ኣብ ስራሕ ስለ ዝውዕል ኣብ ስራሕ ውዒሉ ምእንቲ ክሳተፎ እዩ። ስለዚ እቲ ክልተ ሰናብቲ ክእወጅ ዝቐነየ ብዛዕባ ሱባኤ እዚ ጥቕምን ረብሓን ናይዚ ሱባኤ እዚ በረኸትን ረብሓን ናይዚ ሱባኤ እዚ ኣይተረድኣናን ማለት እዩ። ስለዚ ሕጂ እውን ሎሚ ካልኣይ መዓልትና እዩ። ዝበዝሕ ስለ ዘሎ እቶም ክንመጽእ ንኽእል፣ ክንመጽእ ዓቕሚ ዘለና፣ ኣብ ቀረባ ዝኾነ መጓዓዝያ ክንመጽእ ንኽእል፣ ብስራሕ ዘይንግደድ ሰባት ተገልገልቲ ቤተ ክርስቲያን መጺና ክንሳተፍ ሕጂ እውን ቤተ ክርስቲያን ትጽውዕ እዩ። ነቲ ጻዋዒት ሰማዒ እዝኒ ረኺቡ ጽባሕ እንተወሓደ እንተወሓደ ክልተ ሰለስተ ሰብኡት ክንረክብ ናይ እግዚኣብሔር ቅዱስ ፍቓድ ይኹነልና። ንሎሚ ንበረኸት ክኾነና ቅድስቲ ቤተ ክርስቲያን ዝሰርዐቶ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ካብ ዘንበቡልና ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 1፣ ምዕራፍ 4 ካብ 1 ክሳብ 9 እዩ። ምስላ ዘርእን ዘራእን። ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸኣ ኣብ ጥቓ ባሕሪ ኣብ ምድሪ ነበረ እዩ። ብብዙሕ ምስላታት ድማ መሃሮም። በቲ ምህርኡ ኸኣ በሎም፣ ስምዑ፣ እንሆ ዘራኢ ክዘርእ ወፈረ። ኮነ ኸኣ ክዘርእ ከሎ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዕኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ኸውሒ ወደቐ፣ ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐት ግና ሃጎገ፣ ሱር ስለ ዘይብሉ እውን ነቐጸ። እግዚኣብሔር ካብዚ ከም ዝሰውረና። ገሊኡ ኸኣ ኣብ እሾኽ ወደቐ፣ እቲ እሾኽ ከኣ ዓብዩ ሓነቖ፣ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ፣ ዘብቁልን ዝዓብን ፍረ ኸኣ ሃበ። ገሊኡ 30፣ ገሊኡ 60፣ ገሊኡ ኸኣ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኣብ ቁጽሪ 8 ገሊኡ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረ ኸኣ ሃበ። ኣብታ እግዚኣብሔር ዝፈቐደልና ውሑዳት ደቓይቕ በዚ ቃል እዚ ኸነስተንትን ኢና እዩ። ዝበቁልን ዝዓብን ፍረ ኸኣ ሃበ። በቖለ፣ ዓበየ፣ ፍረ ሃበ። ምብቋል ጥራይ እኹል ኣይኮነን። ዓበይቲ ኣቑጽልትን ጨናፍርን ምውጻእ ጥራይ እውን እኹል ኣይኮነን። ፍረ ምሃብ እዩ። ዝበቁልን ዝዓብን ፍረ ኸኣ ሃበ። በቖለ፣ ዓበየ ፈረየ እውን። ዘቦ እዝኒ ሰሚዓ ለይስማዕ። እትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ ኢሉ። እዚ ፍረ እንታይ እዩ? ስለምንታይ እዩ ጐይታናን መድሓኒናን የሱስ ክርስቶስ ብዛዕባ ፍረ፣ ብዛዕባ ዘርእን ዘራእን፣ ጥጡቕ መሬትን ኣሻኽ መሬትን መገድን ከውሕን፣ እዚ ኹሉ ንምንታይ እዩ እግዚኣብሔር ወዘእንበለ ምሳሌሰ ኢተናገሮሙ እዩ። ምእንቲ ክርድኣና፣ በብዝርድኣና ብምሳሌ ገይሩ እዩ። ስለዚ ፍረ ጻድቕ ኦም ህይወት እዩ፣ ጥበበኛ ኸኣ ነፍሳት ይረብሕ እዩ። ሰሎሞን ኣብ ምሳሌኡ ምዕራፍ 11 ቁጽሪ 30፣ ፍረ ጻድቕ ኦም ህይወት እዩ፣ ጥበበኛ ኸኣ ነፍሳት ይረብሕ። ጐይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ኣብ ወንጌል ዮሃንስ ምዕራፍ 15 ቁጽሪ 8፣ ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ፣ ደቀ መዛሙርተይ ከኣ ክትኮኑ ኢኹም። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ኬድኩም ምእንቲ ክትፈርዩ፣ ፍሬኹም ከኣ ነባሪ ምእንቲ ክኸውን ኣነ ሓረኹኹም። ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ፣ ደቀ መዛሙርተይ ከኣ ክትኮኑ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ዘለናዮ ሱባኤ ፍልሰታ ለቅድስት ድንግል ማርያም ይበሃል። ፍልሰት ማለት ከኣ ምግዓዝ ማለት እዩ። ምግዓዝ ሄኖክ፣ ዕርገት ኤልያስ፣ ዕርገት ጐይታ የሱስ ክርስቶስ፣ ዕርገት እመ ኣምላክ፣ ምግዓዝ ቅድስቲ ኣትናስያ ካብ ጽድቂ ናብ ሓጢኣት፣ ምግዓዝ ቅድስቲ ኣትናስያ ካብ ሓጢኣት ናብ ጽድቂ፣ ንሕናኸ ናበይ ኢና ክንግዕዝ ንደሊ? ስለ ቃላቱ እግዚኣብሔር ዝተመስገነ ይኹን። ነዘን ነጥብታት እዚአን ክንርኢ ኢና ኢሉ። ፍልሰታ ለቅድስት ድንግል ማርያም። ፈለሰት እምዘ ይበሊ ኀበ ኢይበሊ በመሰንቆሁ እንዘ የሃሊ ዳዊት ኣቡሃ ዘወልዳ ወዓሊ። ካብ ዝበሊ ናብ ዘይበሊ፣ ካብ ምድራዊ ናብ ሰማያዊ፣ ካብ ሓላፊ ናብ ነባሪ፣ ካብ ዝረአ ናብ ዘይረአ፣ ካብ ዓለማዊ ስጋዊ ዓለም ናብ መንፈሳዊ ዓለም እያ ግዒዛ እዩ። ክብሪ ንዝኽሪ ስሙ ይኹን። ፍልሰት ማለት ምግዓዝ ማለት እዩ። ካብዚ ምድሪ ናብ ገነት እዩ። ኣቦና ኣዳምን ኣዴና ሄዋንን ኣብዚ ምድሪ እዚ እዩ ፈጢርዎም። ኣብዚ ምድሪ እዚ ፈጢሩ ግን ብኽብሪ ናብቲ ናይ ክብሪ ቦታ ናብ ገነት ኣሰጋጊርዎም። ካብ ገነት ናብ ምድሪ፣ ናብዚ ምድሪ ፋይድ ወይ ምድረ ፍዳ ዝበሃል ከኣ ወሪዶም እዩ። ነቲ እግዚኣብሔር ዘቐመጦም ናይ ክብሪ ቦታ፣ ናይ ጽጋብ ቦታ፣ ናይ ሓጎስ ቦታ፣ ኣብኡ ክነብሩ ብቑዓት እንትኾኑ እንተኾይኖም፣ ሕጊ እግዚኣብሔር ዝተዋህቦም ኪዳን ክሕልዉ፣ ክዕቅቡ ነይርዎም። ንሱ ስለ ዘፍረሱ ግን ኣብ ገነት ክነብሩ ብቑዓት ስለ ዘይነበሩ፣ ካብ ገነት ብሰንኪ ሓጢኣት ተሰጒጎም ወጺኦም። ዘፍጥረት 32:24፣ ከምኡ ድማ ንኣዳም ኣውጽኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስናይ ተንበልብል ሃልሃልታ ሴፍ ኪሩቤል ኣቐመጠ ኢሉ። ካብኡ ኣውጺኡ ናበይ ወሲድዎ? ስለዚ ነታ ዝተፈጥረላ ምድሪ ምእንቲ ክዓያ ኢሉ ኣብዚ ምድሪ እዚ ተፈጢሩ ናብ ገነት ከይዱ፣ ናብ ክብሪ ቦታ ከይዶም። ኣብኡ ክነብሩ ብቑዓት ዘይምዃኖም ከኣ ናብዚ ምድረ ፋይድ፣ ናብዚ ምድረ ፍዳ፣ ናብዚ ምድረ መርገም እንደገና ወሪዶም። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ነታ እተፈጥረላ ምድሪ ምእንቲ ክዓያ ድማ እግዚኣብሔር ኣምላኽ ኣብ ገነት ኤደን ኣቐመጦ። ከምኡ ንኣዳም ኣውጽኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስናይ ተንበልብል ሃልሃልታ ሴፍ ኪሩቤል ኣቐመጠ። እግዚኣብሔር ዘስተውዕል ኣእምሮ ይሃበና። ነቲ ብኽብሪ ዝተዋህበና፣ ብኣምላኽ ዝተዋህበና ጸጋ፣ ጥበብ፣ ጥዕና፣ ክብሪ፣ ንብረት፣ ገንዘብ፣ ከም ፍቓድ ኣምላኽ ብኽብሪ እንተዘይሒዝናዮ፣ እግዚኣብሔር ይምንጥሎ ኢሉ። ትማሊ ምስ ካልኦት እዩ ነይሩ፣ ሎሚ ኸኣ ካባና ተሓዲጉ ጽባሕ ናብ ካልኦት ክወሃብ ይኽእል እዩ፣ ብግቡእ እንተዘይዓቂብናዮ ማለት። ስለዚ ብውጽኢት ሓጢኣት ናይ መጀመርያ ግዜ ኣቤል ምስ ሞተ፣ ተስፋ ቆሪጾም እዩ። መወዳእታ ናይ ሰብ ኣብዚ ምድሪ እዚ ብኸምዚ ምሕላፍ ኢሎም ተስፋ ቆሪጾም እዩ። እግዚኣብሔር ግን ድኻምና ስለ ዝፈልጥ፣ ሓመድ ምዃንና ስለ ዝዝክር፣ ኣብ 10ይ ወለዶ ንሄኖክ ሞት ከይጠዓመ ሓመድ ኣዳም ከይለበሰ ንሰማያት የዕሪግዎ እዩ። ዮሃንስ ኣፈወርቅ በሞተ ኣቤል ገሰጾሙ ወበዕርገተ ሄኖክ ናዘዞሙ ይብል። ምምሕልላፍ ሓጢኣት ክሳብ ክንደይ ከቢድን መሪርን ምዃኑ ክገልጸሎም ኣብ ዝደለየሉ ግዜ፣ ሓጢኣት ዝገብር ኩሉ ባርያ ሓጢኣት እዩ፣ ዓስቢ ሓጢኣት ከኣ ሞት እዩ። ስለዚ ኣዝዩ መሪር ነይሩ። ሞት ኣቤል ኣዝዩ መሪር፣ ናይ መጀመርታ ሞት ኣዝዩ መሪር ነይሩ። ኩሎም ወለዶታት ከኣ ተስፋ ቆሪጾም። መወዳእታ ናይ ሰብ እዚ እዩ። ተስፋ ኣብ ዝቖረጽናሉ፣ ተስፋና እሱ ስለ ዝኾነ፣ ሄኖክ ምስ ኣምላኽ ስለ ዝተመላለሰ፣ ክብሪ ስለ ዝግብኦ፣ ብዕርገት ሄኖክ ከኣ ክናዝዞም ስለ ዝደለየ፣ ኣብ ዘፍጥረት ምዕራፍ 5 ቁጽሪ 24፣ ሄኖክ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተራእየን። ኣብ ቁጽሪ 23፣ ሄኖክ 300 ዓመት ብዘይ እንከን፣ ብዘይ በደል፣ ብዘይ ሓጢኣት ምስ ኣምላኽ ተመላለሰ እዩ። ሃዋርያ ቅዱስ ጳውሎስ ብዛዕባ ሄኖክ ክጽሕፍ ከሎ ኣብ ዕብራውያን 11:5፣ ሄኖክ ሞት ምእንቲ ኸይርኢ ብእምነት ገዓዘ፣ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘግዓዞ ኣይተረኽበን እዩ። ስለዚ ኣሰኣሰር እምነት ዝኸዱ ክንከይድ ምእንቲ፣ ኣብ ቁጽሪ 6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ፣ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ክኣምን ይግብኦ እዩ። ብድሕሪኡ እግዚኣብሔር ብዙሓት ጻድቃን፣ ብዙሓት ቅዱሳን ብሞት ክሰጋገሩ ድሕሪ ምጽናሕ፣ ንሱ ብዝፈቐዶ ብቅዱስ ዕላማ ንነቢ ኤልያስ ከኣ ሞት ከይጠዓመ፣ ሓመድ ኣዳም ከይለበሰ፣ ንግ ሰማያት የዕሪግዎ እዩ። ኣብ ካልኣይ ነገስት ምዕራፍ 2 ቁጽሪ 11፣ ኮነ ኸኣ፣ እናተዛራረቡ ክኸዱ ከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ድማ ብህቦብላ ነፋስ ናብ ሰማያት ዓረገ። ክብሪ ንዝኽሪ ስሙ ይኹን። እግዚኣብሔር ነቶም ዘኽብርዎ ዝኸብር፣ ነቶም ዝእመንዎ ዝእመን፣ ነቶም ፍቓዱ ዝገብሩ ኸኣ ልዕሊ ተፈጥሮ ዝኾነ ጸጋ ዝገብር ኣምላኽ እዩ። ነቢ ኤልያስ ክውለድ ከሎ እውን፣ ነዲኡ ቶና ሰባት ኣየገላገልዋን። መላእኽቲ እግዚኣብሔር ብነጸላ ሓዊ እዮም ተቐቢሎሞ። እቲ ታሪኽ ናይ ኤልያስ ከምኡ እዩ ዝብል እዩ። እዚ ኩሉ ናብ ምንታይ ከብጽሕ እግዚኣብሔር ዝገብሮ ነይሩ? ኤልያስ ሞት እንተጠዓመ እውን ብሞት ስጋ ናብ ናይ ዘለኣለም ህይወት ስለ ዝሳገሩ እቲ ቅዱሳን ይግብኦም ኢሉ እግዚኣብሔር ተሰርዖ እኳ ተስፋ ዕርገቱ እዩ። ተስፋ ዕርገቱ እናተጸበና ንኽንጸንሕ እዩ። ኣብ ምዱብ ግዜ ኸኣ ጎይታ የሱስ ክርስቶስ ነቲ ካብ ኣዴና ቅድስት ድንግል ካብ ነብሳ ነብሲ ካብ ስጋኣ ስጋ ወሲዱ ምስ መለኮቱ ዘዋሃዶ፣ ካብ ሙታን ኣተንሲኡ ምስ መለኮቱ ዋሂዱ ኣዕሪግዎ፣ ዓሪጉ እዩ። ወንጌላዊ ቅዱስ ሉቃስ ኣብ ምዕራፍ 24 ቁጽሪ 50 ክሳብ 53፣ ንወጻኢ ድማ ክሳዕ ቢታንያ ወሰዶም፣ ኢዱ ኣልዒሉ እውን ባረኾም። ኮነ ድማ፣ ክባርኾም ከሎ፣ ካባታቶም ተፈልየ፣ ናብ ሰማይ እውን ዓረገ። ንሳቶም ከኣ ሰገድሉ፣ ብብዙሕ ሓጎስ እውን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናመስገኑን ከኣ፣ ኩሉ ሳዕ ኣብ ቤት መቕደስ ይነብሩ ነበሩ ኢሉ። ብድሕሪ ዕርገት ጎይታ፣ ዕርገት እመ ኣምላክ እዩ። ወንጌላዊ ሉቃስ ኣብ ዝጸሓፎ ጸሎት ናይ ኣዴና ቅድስት ድንግል ማርያም፣ ምዕራፍ 1 49 ክሳብ 50 ዘሎ፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብሎ፣ ውርደት ባርያኡ ስለ ዝረኣየ፣ እቲ ሓያል ዓቢ ነገር ገይርለይ እሞ ስሙ ቅዱስ እዩ። እቲ ሓያል ዓቢ ነገር ገይሩለይ እዩ። ካብቲ ዓበይቲ ነገራት ዝገበረላ ኸኣ ዕርገት ስጋኣ፣ ትንሳኤ ስጋኣ እዩ። እንሆ ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም፣ ምሕረቱ ነቶም ዝፈርህዎ ንውሉድ ወለዶ ይነብር እዩ። ክብሪ ንዝኽሪ ስሙ ይኹን። እዚ ዕርገት እዚ ጎይታናን መድሓኒናን የሱስ ክርስቶስ ንኹላህና ዝምልከት ምዃንና ፈሊጥና ክንዳለወሉ ምእንቲ ኣቐዲሙ ተስፋ ሂቡና እዩ። ወንጌላዊ ቅዱስ ዮሃንስ ምዕራፍ 14 ካብ 1 ክሳብ 3 ዘሎ፣ ልብኹም ኣይሸበር፣ ብኣምላኽ እመኑ እዩ። ካብ ሕማም፣ ካብ ሓደጋ፣ ካብ ሞት፣ ካብ መቕዘፍቲ ንላዕሊ ንሰብ ዘሸግሮን ዘጨንቖን የለን ኢሉ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተ ዘይህሉስ ምበልኩኹም ነይረ። ስፍራ ከዳለወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ። ስለ ቃላቱ እግዚኣብሔር ዝተመስገነ ይኹን። ቅዱስ እግዚኣብሔር፣ ቅዱስ ኃያል፣ ዘተንሥአ እሙታን ኣመ ሣልስት ዕለት፣ ዐርገ በስብሐት ውስተ ሰማያት፣ ዳግመ ይመጽእ በስብሐት። ኩሉ ግዜ ቤተ ክርስቲያን ንግሆ፣ ምሸት፣ ለይቲ፣ መዓልቲ ነዚ ተስፋ እዚ ትእመኖ እዩ። ስለዚ ተመሊሰ ክወስደኩም እየ፣ ስፍራ ከዳልወልኩም እየ፣ ተመሊሰ ክወስደኩም እየ፣ ኣብቲ ኣነ ዘለኽዎ ምሳይ ምእንቲ ክትህልዉ ኸኣ ስፍራ ከዳልወልኩም እየ። ክብሪ ንዝኽሪ ስሙ ይኹን። ስለዚ ኸኣ ሃዋርያ ቅዱስ ጳውሎስ፣ ንሕና ግና ሃገርና ኣብ ሰማያት እያ ኢሉ። ኣብ ፊልጲ ምዕራፍ 3 ቁጽሪ 20፣ 21፣ ንሕና ግና ሃገርና ኣብ ሰማያት እዩ። ሃዋርያ ቅዱስ ጳውሎስ መጻሕፍቲ ብዝበልዎ፣ ቅዱሳን ብዝበልዎ ኣይኮነን። እግዚኣብሔር ቅዱስ ፍቓዱ ኮይኑ ብኣካለ ስጋ ሳልሳይ ሰማይ ገነት በጺሑ ዝተመልሰ ዓብዪ ናይ ኣምላኽ ሰብ እዩ። ስለዚ ኸኣ እዩ ብትብዓት ንሕና ግና ሃገርና ኣብ ሰማያት እዩ፣ ኣብኡ እውን መድሓኒ ንሱ ጎይታ የሱስ ክርስቶስ ንጽበ ኣለና እዩ። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። እዚ እዩ ተስፋ ክርስትያን። ኩሎም ቅዱሳን ነዚ ዓለም እዚ ዓለምና ኣይኮነን እናበሉ ብምናኔ ዝነብርዎ እዚ ተስፋ ስለ ዝሓዙ እዩ። ነዚ ናይ ውርደት ስጋና ክልውጦ እዩ። ንምንታይ? ነቲ ክቡር ስግኡ ምእንቲ ክመስል እዩ። ከም ደቂ ተስፋ እዚ ክብሪ እዚ ይጽበየና ኣሎ እዩ። ሎሚ ኣብ መጽሓፍ ስንክሳርና ተገሊጹ ከም ዘሎ፣ ቅድስቲ ኣስናስያን ቅዱስ ዮሃንስ ሓጺርን እዩ። መጽሓፈ ስንክሳር 2 ነሓሰ ሎሚ መዓንቲ ማለት እዩ። ካብ ውድቀቶም ካብ ትዕቢት ንድሕን፣ ካብ ንስሕኦም ከኣ ካብ ተስፋ ምቑራጽ ንድሕን። ድኹማት ምዃንኩም ምእንቲ ክትፈልጡ ውድቀት ሓያላት ዘክሩ ኢሉ። ኣብ ውድቀትኩም ተስፋ ከይትቖርጹ ኸኣ ትንሳኤ ረሲኣን ብንስሓ ዘክሩ ኢሉ። ስለዚ ቅድስቲ ኣትናስያ ካብ ቅዱሳን ስድራ ቤት ተወሊዳ ብቅድስና ዝዓበየት ናይ ኣምላኽ ሰብ እያ ኢሉ። ወለዳ ምስ ዓረፉ እውን እቲ ገዛኣ መሕደር ኣጋይሽ፣ መሕደር መነኮሳት፣ መሕደር ቅዱሳን ገይራ ኩሉ ንብረታ ነዚ ዝተወፈየት ነበረት ኢሉ። ንብረታን ግዜኣን ብኹሉ ዝተወፈየት ነበረት ኢሉ። ስለዚ እቲ ካብ ጽድቂ ናብ ሓጢኣት ኢልዎ ዘሎ ቀሚጥዎ ኣብዚ ናይ ሎሚ፣ ብዘይተፈልጠ ምኽንያት ኣብ ውድቀት በጺሓ ነቲ ዝነበረቶ ናይ ቅድስና ህይወት ገዲፋ ኣብ ምንዝርና ህይወት ኣትያ ነቲ ማሕደር መንፈስ ቅዱስ ዝነበረ ሰብነታን መዕረፍ ቅዱሳን ዝነበረ ገዛኣን ከኣ መሕደር ኣጋንንቲ ገይራቶ እዩ። ካብዚ ከም ዝሰውረና እግዚኣብሔር። እዚ ምስ ሰምዑ እቶም ቅዱሳን ገዳማውያን ብዙሕ ሓዚኖም ኢሉ። ብዙሕ ሓዚኖም፣ ከመይ ገይሩ ሰይጣን ካብ ኢድና መንዚዑ ኣብ መንጋግኡ የእትይዋ ኢሎም ብዙሕ ግዜ ይጽልዩ ኢሉ። ከምቲ ጐይታ የሱስ ክርስቶስ ንሓደ በጊዕ ማለት ነገድ ኣዳም ክደሊ ካብ ሰማየ ሰማያት ዝወረደ፣ እቶም ኣቦታት ጸሎት ገይሮም ንዮሃንስ ሓጺር "ኬድካ ካብ ምንጋጋ ሰይጣን ኣምጻያ" ኢሎም ጸሎት ገይሮም ልኢኾም ኣፋንዮሞ ኢሉ። ብኻልእ መገዲ ክረኽባ ስለ ዘይክእል፣ ኣብቲ ብምንዝርና ህይወት እትነብረሉ፣ ነታ ናታ ሰራሕተኛ ዝኾነት ጋሻ፣ ንዓኺ ዝደለዮ ጋሻ ኣብ ደገ ይጽበ ኣሎ፣ በልያ ንመቤትኪ ይብላ። ዮሃንስ ኣፈወርቂ፣ ይቕሬታ፣ ዮሃንስ ሓጺር መነኮስ ኮይኑ፣ መንፈሳዊ ሰብ ኮይኑ ዘይኮነስ፣ ዓለማዊ ሰብ መሲሉ፣ ናይ ዓለማውያን ክዳን ተኸዲኑ፣ ንግብሪ ስጋ ከም ዝደልያ መሲሉ፣ ዋጋ ከፊሉ እዩ ዝኣቱ ዘሎ እዩ። እዚኦም እዮም እቶም ኣቦታት፣ እቲ ኣብ ጽቡቕ ዝበቁል ዝዓቢ ፍረ እውን ዝፈሪ ዝበሎ እሞ፣ ሰሎሞን ከኣ ምሳሌኡ ጻድቕ ግና ነፍሳት የረብሕ ዝበሎ፣ ዮሃንስ ሓጺር ጸሎት ገይሩ ናብኡ ክኸይድ ከሎ፣ መዝሙር ዳዊት 23 ኩላህና ንፈልጦ ኢና። "ብርባርባ ኣድኖ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ኣብ ቤት ኣመናዝር ኣትየ፣ ኣብ ቤት ምንዝርና ኣትየ ብጸጋኻ ክወጽእ፣ ብደሓነ ሰላም ክወጽእ፣ እመኒ ሖርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ ኣንተ ምስሌየ" እንዳበለ ኸይዱ። ስለዚ ከምቶም ንግብሪ ስጋ ዝደልይዋ ስለ ዝመሰላ፣ "እተዊ በልዮ" ኢላቶ ማለት እዩ። ስለዚ ንሳ ኣብ ዓራት ኮይና ከምቲ ሰይጣን ዝመሃራ፣ ንዝሙት ዝዕድም ስራሕቲ እናሰርሐ ምስ ጸንሐቶ፣ ኣብቲ ዓራት ኮፍ ኢሉ ምስኣ ክበኪ ጀሚሩ ኢሉ። ክበኪ ጀሚሩ እዩ። ስለዚ "እንታይ ኾንካ ኢኻ ትበኪ ዘለኻ?" ምስ በለቶ፣ "ብዛዕባ እዚ መልክዕኺ እዩ ዘብክየኒ ዘሎ" እዩ። "መልክዐይ እሞ ንብዙሓት ደቂ ተባዕትዮ ደስ ዘብሎም ዘሐጉሶም እዩ። ስለዚ መልክዐይ ጽቡቕ ብምዃኑ እንታይ የሕዝነካ?" ኢላቶ። "ዘሕዝነኒ ዘሎ ዶ? እወ፣ እዚ መልክዕ እዚስ ከመይ ኢሉ ይፈርስ? እዚ መልክዕ እዚስ ከመይ ኢሉ ይብስብስ? እዚ መልክዕ እዚስ ከመይ ኢሉ ከም ቆጽሊ ይረግፍ፣ ከም ትኪ ይበንን? እዚ እዩ ዘሕዝነኒ ዘሎ። ዳሕራይ ከኣ ኣይትርእዮምን ኣለኽን እምበር፣ ኣጋንንቲ እዮም ኣብ ህይወትኪ ዝጻወቱ ዘለዉ። ስለምንታይ ኢኺ ነቲ መሕደር መንፈስ ቅዱስ ዝነበረ ሰብነትኪ መሕደር ሰይጣን ጌርክዮ? ነቲ መሕደር ቅዱሳን ዝነበረ ቤት ስድራኺ ቤት ኣጋንንቲ ጌርክዮ? ስለምንታይ ከምኡ ጌርኪ?" እግዚኣብሔር ረዲእዎ፣ "ቃለይ ብኸንቱ ኣይምለስን እዩ" ስለ ዝብል፣ እግዚኣብሔር ረዲእዎ፣ ጸሎት ቅዱሳን ረዲእዎ፣ "እሞ ኣቦየ፣ ሕጂስ ዝኹሉ ኣበሳ ገይረ፣ ዝኹሉ ርኽሰት ገይረስ ኣምላኽ ክምሕረኒ ይኽእል ዶ?" ኢላ ሓቲታት። "እወ ይምሕረኪ፣ ክምሕረኪ እንድዩ ንዓይ ልኢኽኒ። እሞ እንታይ ክገብር ክምሕረኒ እንተኾይኑ?" "ደድሕረይ ሰዓቢ።" ስለዚ የማነ ጸጋም ግልጽ ከይበለት፣ ነቲ ኩሉ ገዛኣ ዘጥረየቶ ጨርቃ ወርቃ ገዲፋ ደድሕሪኡ ስዒባ ኢሉ። "ኣቦየ ጽንሓኒ" እናበለት፣ "ጓለይ ኣርክብኒ" እናበሉ፣ ሙሉእ መዓልቲ ክኸዱ ውዒሎም፣ መሬት ምስ ዓረበ፣ "ኣብዚ ኣዕርፊ፣ ኣነ ኸኣ ኣብዛ ጎንኺ በዓቲ ኣለኹ፣ ጸሊ፣ ከምዚኣ ኢልኪ ጸሊ፣ ኣነ ኸኣ ስለኽን ስለ ህይወተይን ስለ ካልኦትን ክጽሊ እየ" ኢሎም ቦታ ሂቦማ ኢሉ። ፍርቂ ለይቲ ምስ ኮነ፣ ዓምደ ብርሃን ተተኺሉ፣ መላእኽቲ ሰማይ ክወርዱ ክድይቡ ይርእዩ። ኣባ ዮሃንስ ሓጺር ኢሉ። "እዚ ምስጢር እዚ እንታይ ኮን ይኸውን?" ኢሎም ሓሲቦም፣ ክጽልዩ ሓዲሮም ንግሆ፣ "በሊ ንዕናይ ንገዳም ንኺድ" ክብልዋ እንተኸዱ፣ ኣብታ በዓቲ ዓሪፋ ጸኒሓቶም እዩ። ብጣዕሚ ጉህዮም፣ ቅዱስ ኣቦና ዮሃንስ ሓጺር ብጣዕሚ ጉህዮም፣ ኣብ ንስሓ ዘየብጻሕክዋ፣ ንስሓኣ ዘይወደአት፣ ኣብ ቅዱስ ቁርባን ዘይበጽሐት፣ ሰይጣን ኣብ ከምዚ ገይሩ ኢሎም ብጣዕሚ፣ ብጣዕሚ ጉህዮም ኢሉ። እግዚኣብሔር ግን መልኣኹ ልኢኹ፣ እቲ ቃልካ ሰሚዓ፣ ንብረታ፣ ጨርቃ፣ ወርቃ ንኹሉ ገዲፋ ደድሕሬኻ ምስ ሰዓበት፣ ኣምላኽ ፍጹም ምሕረት ገይርላ እዩ። ካብቶም ሙሉእ ዕድሜኦም ብንስሓ ዝሓለፉ ንላዕሊ እግዚኣብሔር ብቕዓት ሂብዋ እዩ። ብዛዕባ ህይወታ ኣይትጨነቕ እዩ። ናብቶም ኣቦታት ከይዱ እቲ ኩሉ ዝለኣኽዎ ከመይ ገይሩ እግዚኣብሔር ከም ዘቕንዓሎም፣ ካብ መንገጋ ሰይጣን ኣውፂኡ ከድሕና ብምኽኣሉ ኣብ መገዲ ከም ዝዓረፈትን ምስ ነገሮም ንሳቶም እውን እግዚኣብሔር ከም ዝገለጸሎም ተመሊሶም መጺኦም ብኽብሪ ንስጋኣ ወሲዶም ቀቢሮሞ። እቲ ናይ ቅድስና ማዕርግ ከዓ ቅድስቲ ቤተ ክርስቲያን ሂብዋ። ኩሉ ግዜ ኣቦና ክጽልዩ ከለዉ መወዳእታና የጸብቐልና ኢሎም ይጽልዩ እሞ፣ ሕጂ ከዓ ከም ቅድስቲ ኣትናስያ መወዳእታና የጸብቐልና እዩ። ስለዚ በዓል ዮሃንስ ሓጺርን እቶም ቅዱሳን ኣቦታትን እዚ ኩሉ ዝገብርዎ ኣምላኽ ጻምኦም ምእንቲ ክቦም፣ ናብቲ ዘይሓልፍ ወረስቲ መንግስቲ ሰማያት ኮይኖም ንኽርከቡ እዩ። ስለዚ ንዓና እውን ደቂ ተስፋ ኢና። ነቲ ዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒቡልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ እዩ። ነቲ ዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒቡልና ዘሎ ርስቲ እዩ። ስለዚ ኸዓ እዩ ገሊኡ ዝበቁልን ዝዓብን ፍረ ዝህብን ኮነ 30 60 100 ሰናይ ከዓ ፈረየ። ስለዚ እዛ ምድራዊት ሰብና እንተፈረሰት እንተበስበሰት ብኢድ ዘይተሃንጸት ዘይትፈርስ ዘይትብስብስ ሰማያዊት ቤት ኣላትና እዩ። ናብዛ ሰማያዊት እዚኣ ብቑዓት ንኽንከውን ኢና ኸዓ ከም ደቂ ክርስቶስ ከም ክርስቲያን ኩሉ ግዜ ናብራና ናብራ ክርስትና ክኸውን ዘለዎ። ኣብ በረኻ፣ ኣብ ገዛ፣ ኣብ ስራሕ፣ ኣብ ቤተ ክርስቲያን፣ ኣብ ጥሜት፣ ኣብ ጽጋብ፣ ኣብ ውርደት፣ ኣብ ክብረት፣ ኣብ ሽመት፣ ኣብ ስዕረት፣ ኣብ ሓጎስ፣ ኣብ ሓዘን፣ ኣብ ኩሉ ናብራና ናብራ ክርስቲያን ክንነብር። ከመይ? እዛ ናይ ድንኳን ቤትና እንተፈረሰት ብኢድ ዘይተሃንጸት ሰማያዊት ቤት ኣላትና እዩ። ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንዳናፈቕ ኣሎና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና ግና ሃገርና ኣብ ሰማያት እዩ። ኣብኡ ኸዓ ንጎይታ ኢየሱስ ክርስቶስ ንጽበ ኣለና። እሱ ኸዓ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ክብሪ ንዝኽሪ ስሙ ይኹን። ንመልእኽቲ ቅድስቲ ቤተ ክርስቲያን ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ይስማዓልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከባ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምላእ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ልቓበና። ኣይትፈለየና፣ ኣይትፈለየና፣ ልቓበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ልቓበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ። ለምን፣ ለምንልና፣ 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 ናይ ኣምላኽ ኣደ። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኵላትና ኣደ። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኵላትና ኣደ። መፍቀሪት ሰብ ኢኺ ማዕከን የውሃን፣ ጠበቓ ጥቑዓት፣ ተስፋ ናይ ድኻታት። መፍቀሪት ሰብ ኢኺ ማዕከን ለውሃት፣ ጠበቓ ውጹዓት፣ ተስፋ ናይ ድኻታት። ለምንልና፣ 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 ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ቅዱሳን ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ገሞራ መድሓኒት ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ገሞራ መድሓኒት ዝሓደገልና ይመስገን ጎይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክት እተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። እንእከበሉ ቤት፣ ምሳኻ እንራኸበሉ ቤት፣ ናባኻ እንጠርዓሉ ቤት፣ ንዓኻ እንልምነሉ ቤት፣ ካባኻ ድማ ምሕረት እንቕበለሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን። ጾምና፣ ጸሎትና፣ ምህልላና፣ ሱባኤና ድማ ኣምላኽና መገዲ ንስሓ ትሕጁ ገጽካ ዘርኢ መወዳእታና ዘጸብቕ ግበረልና። ከምቲ ክንመሃሮ ዝጸናሕና፣ ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ኣሜን። ጀመርቲ ዘይኮንና ፈጸምቲ ግበረልና። ብመንፈስ ጀሚርና ብስጋ ከይንውዳእ ኣምላኽና ንስኻ ሓልወና። እዚ ጾም እዚ እግዚኣብሔር ኣምላኽና ገጽካ ምርኣይ ይግበረልና። መዓት ዘቑርር፣ ምሕረት ዘውርድ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። ኣሜን። ንዓናን ንደቅናን ብስጋ ብነፍሲ ዝጓሲ ዝምሕር ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ነተን ሓሚመን ዘለዋ ኣዴና፣ ንኻልኦት እውን ንኹሎም ሓሚሞም ዘለዉ እግዚኣብሔር ኣምላኽና፣ ንስኻ ከም ሓደ ሰብ ጌርካ ትፍውሶም ሓይልን ክእለትን ስልጣንን ኣለካ እሞ፣ ስለ ኩሎም ሕሙማት ንልምነካ ኣለና። ዝሓዘኑ ኣጸናንዓልና፣ ዝዓረፉ መንግስቲ ከውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ስጋ ኣብ ነፍሲ ተኣሲሮም ዘለዉ ፍትሓልና፣ ዝደኸሙ ሓይሊ ሃበና፣ ዝጠፍኡ ምለሰልና፣ ዝወደቑ ድማ ተንስኣልና። ንወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ዘለዉ ደሓን ምለሰልና። ኣሜን። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንመዕቆበካ። ከምዚ ናብዚ ስኢ ብደሓነ ሰላም ዝኣኻኸብካና፣ ነናብ ቤትና ድማ መገድና መገዲ ደሓን መገዲ ሰላም ገርካ ምለሰና። ናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ከመ ጌጋነ ሰራዬ ኃጢአት ደምሳሴ አበሳ። ወልዱ ለቡሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ወአንሳር ሕፃናት በበስምክሙ ኩኑ ፍቱሓነ ወንጹሓነ ረሲዓነ ኩሉ ሰማያት። እግዚኦ መሐረነ ክርስቶስ ትመልእ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልእ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ብሰማይ ይዕረግ።